ኣብ 2022 ኣብ ኔትፍሊክስ ደ ቲንደር ስዊንድለር ብዝብል ኣርእስቲ ተዳልያ ኣብ ዝነበረት ሰነዳዊት ፊልም ተግባራቱ ተቃሊዑ ዝነበረ ሓደ ንብዙሓት ደቂ ኣንስትዮ ኣሽሓት ገንዘብ ዘታለለ እስራኤላዊ መንእሰይ ኣብ ሃገረ ጆርጂያ ኣብ ትሕቲ ቀይዲ ከም ዝኣተወ ሰብ መዝተ ሃገር ገሊጾም። ሚኒስትሪ ውሽጣዊ ጉዳያት ጆርጂያ ብሶኒ ኣብ ዝሃቦ መግለጺ እስራኤላዊ ዜጋ ሳይሞን ሌቪየቭ ኣብ ደቡባዊ ምዕራብ ክፋል እቲ ሃገር ኣብ ዝርከብ ማዕረፎ ነፈርቲ ምስ በጽሐ ብመሰረት ኢንተርፖል ዘቕረቦ ሕቶ ኣብ ትሕቲ ቀይዲ ከም ዝኣተወ ኣፍሊጡሎ። ወዲ 34 ዓመት ሳይሞን ኣብ ዝተፈላለየ ሃገራት ንብዙሓት ደቂ ኣንስትዮ ካልእ ሰብ ተመሲሉ ብምቕራብ ከም ዝፈትወን ክገልጸልን ከሎ ፋይናንሳዊ ጸገም ከም ዘለዎ ብምግላጽ ድማ 10 ሚሊዮን ዶላር ዝግመት ፋይናንሳዊ ገበናትን ካልእ በደላትን ፈጺሙ እዩ ተቃሊዑ ዝነበረ። ንሱ ብሓደ ቲንደር ዝበሃል መተግበሪ ወዲ ሃብታም ነጋዳይ ኣልማዝ መሲሉ ይቐርብ ከም ዝነበረ ኣብታ ፊልም ዝግለጽ ኮይኑ ኣብታ ፊልም ድማ ደቂ ኣንስትዮ ምስ ቀረበን ገንዘብ ከለቃሕኦ ኣታሊሉ ድሕሪኡ ድማ ነቲ ገንዘብ ክመልሶ ከም ዘይከኣለ ይዝርአ። ንሱ ነዚ ቅድሚ ሕጂ ቀሪቡሉ ዝነበረ ክስታት ነጺግዎ ዝነበረ ኮይኑ ኣብ እስራኤልን ዱባይን ድማ እዩ ክነብር ጸኒሑ። ይኹን እምበር ኣብ ሃገረ ጆርጂያ ኣብ ዝዓለበሉ እዋን ብሶኒ ኣብ ትሕቲ ቀይዲ ከኣቱ እንከሎ ክሳብ ሕጂ ግን ምኽንያት ማእሰርቱ ኣይተገልጸን ኣሎ። ሰምዝ ጆርጂያ ግን ኢንተርፖል ብዘቕረቦ ሕቶይና ኣብ ትሕቲ ቀይዲ የእትናዮ ዘለና እዮም ዝብሉ። ሌቪየቭ ኣብ 2019 ብኻልኦት 4 ገበናት ምትላል ተፈሪዱ ን15 ዓመት ማእሰርቲ ተፈሪድዎ እኳ እንተነበረ ን5 ኣዋርሕ ጥራይ ድሕሪ ምጽናሕዩ ካብ ቤት ማእሰርቲ ዝተፈትሐ። ጠበቕኡ ከም ዝገልጾ ድማ ድሕሪ ካብ ቤት ማእሰርቲ ምውጽኡ ኣብ መላእ ዓለም ብናጽነት ይጓዓዝ ነይሩ እዩ ዝብሎ። እቲ ጠበቓ ቀጺሉ ሎሚ ንግሆ ድሕሪ ምእሳሩ ኣዘራሪበዮ ነይረ እንተኾነ ግን ክሳብ ሕጂ ምኽንያት ማእሰርቱ ኣይተነግረናን ኣሎ ኢሉ። ሌቪየቭ ኣብ መንጎ 2017-19 ዝፈጠሮ ናይ ሓሶት ናይ ኦንላይን መንነት ተጠቂሙ እዩ ደቂ ኣንስትዮ ናይ ብሕቲ ጀትን ምዕሩግ መዕረፍን ዘጠቓለለ ልሙዕ ኣነባብራ ከም ዘለዎ ብምቕራብ ናብ ፍቕራዊ ዝምድናታት ከስሕበን እንከሎ ካብአን ድማ ኣሽሓት ዶላራት እዩ ኣታሊሉ ዝነበረ። ገለ ካብተን ዘተለለን ደቂ ኣንስትዮ ድማ ከሲሰንኦ ገንዘብና መለሰልና ክብልኦ ጸንሓ ኮይነን ዝበዝሐ ግን ክሳብ ሕጂ ገንዘበን ከም ዘይተመልሰለን እዩ ዝፍለጥ። ጀርመን ኣብ ጉዳይ ምጥራዝ ኣፍጋኒስታናውያን ኣመልኪታ ምስ መንግስቲ ጣሊባን ከተዘራረብ መደብ ከም ዘለዋ ተሓቢሩ። ነዚ ንምትግባር ከዓ ጀርመን ድሮም መንቀሳቐስ ጀሚራ ዘላ ኮይና ልኡኽ ሚኒስትሪ ውሽጣዊ ጉዳያት ከዓ ምስ ሰበስልጣን ጣሊባን ንምዝራብ ናብ ርእሰ ከተማ ኣፍጋኒስታን ካቡል ንምኻድ መደብ ከም ዘሎን ይስራሓሉ ምህላውን ተገሊጹሎ። ነዚ ኣመልኪታ ናይ ጀርመን ማዕከን ዜና ቢልድ ሂባቶ ኣብ ዘላ መግለጺ ሰበስልጣን ጀርመን ምስ ጣሊባን ኣብ ቀጠር ቀጥታዊ ዝርብ የካይዱ ከም ዘለውን ነተወሳኺ ዝርብ ድማ ናብ ከተማ ካቡል ልኡኽ ከም ሰዶን ጸብጺባላ። ጀርመን ኣብ 2021 ምጥራዝ ኣፍጋኒስታናውያን ናብ ዓዶም ዝብል መደብ ከም ዘተኣታተወት ይፍለጥ። መንግስቲ ጀርመን ነቲ ናይ ምጥራዝ ስጉምቲ ዝሓለፈ ዓመት ኣልዒልዎ ከም ዝነበረ እኳ እንተገለጸ ሎሚ ዓመት ግና ክቆጽሎ ምዃኑ እዩ ዝሕብር ዘሎ። ጀርመን ዝሓለፈ ዓመት 28 ሎሚ ዓመት ድማ በገበን ዝተኸሱ 81 ኣፍጋኒስታናውያን ናብ ሃገሮም ከም ዝጠረዘት እያ ቢልድ እትጠቅስ። ጀርመን ዝበዝሑ ክጥርዞም እትደሊ ዘላ ኣፍጋኒስታናውያን ኣብቲ ሃገር ገበን ፈጸሙ ኮይኖም ነዚ ንምስላት ከዓ ምስ ጣሊባንያ ተረዳዳሉ ዘላ። ኣብ ጀርመን ክሳብ መወዳእታ 2024 ኣስታት 461,000 ኣፍጋኒስታናውያን ከም ዝነበሩ ዝበዝሑ ካብኦም ድማ ስደተኛታት ከም ዝኾኑ ጸብጻባት እቲ ሃገር ይሕብሩ። ኤርትራ ቀዳሚ ሚኒስትር ኢትዮጵያ አብይ አህመድ ኮመደማ ላዕለወ ሰበስልጣን ኢትዮጵያ በዛዕባ አፍ ደገ ባሕሪ አመልኪቶም ዝህብዎ ዘለው መግለጺታት ኮመደማ አብይ አህመድ ኣብ ዝሓለፈ ስነ ስርዓት መምራቅ ገድብ ሕዳሰ በዛዕባ ቀይሕ ባሕሪ አመልኪቱ ዝሃቦ መግለጺ ንዞባው ሰላምን አህጉራዊ ሕግን ንሓደጋ ዘቃልዕ ዕንደራ በመባል ግብረ መልሲ ሂባትሎ። ኤርትራ ነቲ ብወገን ኢትዮጵያ ብፍላይ ድማ ብወገን መሪሕነት ብልጽግና ኣብ ዝሓለፈ ወርሒ ዝስማዕ ዘሎ ንቀይሕ ባሕሪ ዝምልከት አመልኪታ ሂባቶ ኣብ ዘላ ግብረ መልሲ ጽምብላለዕ መቐመጫ ከይከደነት ምድሪ ከደነት ብዝብል ምስላ ክትምልሰሉን ከላ ቀጺላ ድማ ብላዕለወ ሰበስልጣን ካድረታት ዕሱባት ነጠፍቲ ማሕበራዊ መራኸቢታትን ካልኦት አካላትን በመንገዲ ማዕከናት ዜና መድረታት ደግሳትን ካላ አጋጣሚታትን ዘደጋገም ዘሎ ጽዑቕ ዜናዊ ዘመተ ነቲ ዘይሕጋውን ሃዋኽን እከይ አጀንዳ ሕጋዊ ሃገራዊ ባህግን ንምምሳል ዝግበር ምውስዋስ እዩ ኢላቶ።
بمرز حسوتن صنصواين استلعطته الى زغلصته نمغلصيتات منغست إثيوبيا نإثيوبيا طراي زيكونه نسفح زوبانا طنق زي مرغا كخون زخل عندرا ونيلاتو اتا اب غبر ملسا قصيلا سبسلطان بلصغنا حلف حليفهم نتبعلقن مغعمصاص هغراو حقن كمون بتهديدن حيلن نزمنات كسمر زي كالن تخاتاتلت ولدوتات إثيوبيا زبلعن حلم ومنان زينات كام موسكوت بحري كم تفطراون زي ترفن غيرهم بغرا كزاربو يسمع له انتخونه بدبلوماسي زي كونه بحيله كساب مبالون بصيحم يوم ابز غربه معلتات مس ممرق حصبي حداسه تتحيز خا حلم الشيخ عمد فلغني المعلب رخيبلو غداي قيح بحر دما ناي غيزي حتو طرايو قيح بحر قدم 30 عامات اكال إثيوبيا نيريو ناي تمالك يغا صباح كراميو كمون إثيوبيا اب قيح بحرن وانت ودب عسبن تاريخاو مسل الله كبلو تسميعم كابا جيوبوليتيكاو قمار تغولبيبم نزع جوجوزي رتعو هاغراو بوليس نمسالو خا بصعقن سفيحن شفنه مع كنا زينا استسنيه صعرتات ككايدو قنيوم الله تعلمان نصريو نزي حدغኛ عندرا تقبالነት نمركب نتزي نبور نمسال كومون نتزي حقاو ጉዳይ ግዛአታው እጀታ حقاو መልክዕ ንምትሓዚ በመባል ኤርትራ በቀታ ንመግለጽ ቀዳይ ሚኒስትር ኢትዮጵያ አብይ አህመድ ገብረ መልሲ ሂባተሉላ አብዝ ገብረ መልሲ ኤርትራ ቀጽላ ሁሉ ኩነታትን ኩነትን ኢትዮጵያ አብ ግምት ምዛአቱ عندرا ሰበስልጣን ብልጽግና ዝያዛ ተሐሳሳቢ ይኸውን ቆጠዋ ናይታ ሀገር በዘይ ገዳማው ተካቦ ወይ መግደፍ አህጉራው ማዕከን ገንዘብ ዓለማው ባንክን ካልኦትን ጠጣው ክብል ዘይክእል አብ ርእስ ምዃኑ ክብር መናባብሮ በደረጃ ዓለም ካብቶም ዝለዓለ ይድሕረ መባል بخبابيو استلعلنا بأساس متصلون وشتاو قطعاتون طنق قصفت مزنبال عنوتن دخنتن كوينلو اب كمزز امسله كونتات سرعات بلصغنا قندا اتكرو اب زقرو لاوات زي بمغبار مفواسو اب كند سرح نتمرزام مبصعال اولاو مسكوت بحري ام مغواح تصميد مرأي مستعبيت وعلاتات بمنقاد صبق علنا زبل ملختن متحلاف زغبرو تواسوتات تدميرو اتكرون متمزاز زكايدو فتنه هدما نقدمي طراي يلا ام مغلص ياقص إلى إيرترا دقيمكا كنتصر زلو إيرترا مسغورابتا هاجرات كتتحابر صقم كم زي بلا كتغلص انكلا بنصارو اب هاغراو حجز تسرته بغلصነት ዝተዘተየሉን بغبو قطعታት ዝተግበረን سمعات نخولو بزي مسلكاي كتسرح صنيحلا يخون بر حقኛ متحጋዝ ببيناو عندران زي حقاو تግበራትን زي كونه مكبر حقاو نصرنتن حبراو مبصعان مرغان ጥራይ ክረጋገጽ ዝኽእሊላ ኢትዮጵያ ተኸተሎ ዘላ በኃይለ ዘይናትካ ክትውንና ይመድላይ استراتيجي كينيو دوباتا زخير حدغኛ كستاتيو بقلولوات كحمس صنحه تنقاف زوبا نقالا حدغا زقالعيو امنغو هاغرات الزوبا زي متأمان زسفن كومون عدلات متحجاز زمهمن يبمبالون درو بتكبرات إثيوبيا متأمان زطفان هاغرات غرابتي نزي حغاون زي كونتاون طمح كساسيا تثبيت كنبرلن اي كالن يكتبل جبر ملسي هبايا تركب أمود أتاخ إيرترا نتبوغان إثيوبيا بقداي بحر أملكيتو زوهاب زولو مغلصيتات حلافنت زغودلون زلاقنت ألبون يكتبلون كلا حدغኛ دبلغ تاريخاو طمززا قطباو زيتقداسنتن كونيل كازغبر مسحات أنفتن ييلاتو كم زفلت أبز أوان بوغان إثيوبيا بزعبة أفدق بحري بتتقاقامي مغلصيتات زوهاب زولو خوينو قداي منستر إثيوبيا أبي أحمد كا أبز حلف أوان قدب حداسة أبز مرقولو زنبرا غيزي حلم الشيخ عمد فلغني المعلب رخيبولو قداي قيح بحر ناي غيزي حتو طرايو قيح بحر قدم 30 عامات أكال إثيوبيا نيريو ناي تمالك يغاقات صباح كإرامي كبل بزعبة قيح بحري بقلص كزارب تسميع نيريو نحجز تدالو الزيناتات ازينيرو بكالك سب نرغب سلام نعخم